سلام سلام ቤተሰብ ከመኝኹም ደሕና ድኹም? ኣነ ሰላም እየ ኣምላኽ ይመስገን። ከምዚ ኣነ ሰላም ዘለኹ ወሰላም ክትኮኑ በዓልቲ ምሉእ ተስፋ እየ እምበር ብኽሪ ረብዓይ ክፋል ሒዘልኩም መፅአኛኹ ሰናይ ምክትታል። ብዝሓለፈ ፈሪሃ ናብ ንኣረን ገዛ ኣትያ ኣብኡ ኩሎም መግኒዮም ጓ ነይሮም ኣብኡ ቀሪፅና ነርና ካብኡ ፈሪሃ ትሄዲ ከረድአካ ዶ ትብሎ ካብዚ ላዕለ ሰይተረድእኒ ህዝ ተለዓሊ ኢልዋ ካብኡ ስኡ ኢላ ትሄዲ ኢላቶ በቃ ተለዓሊ ኢላ ሂወት ተልዒላታ ማለት እዩ ፎጣጥ ኢላ ፀሪፋታ ማለት እዩ ካብኡ ትሄዲ ከዓ ፈሪሃ ህዝረእኽዎስ መማ ይኣመንኩ ኢልዋ ካብኡ ሃና ለምፀ ተብል መጀመርያ ኮ ሰፀየካ ነይረ እየ ኢላቶ ንምንታይ ከምዚ ጌርኪ ወይስ ብስሩዕ ገለ ይፈልጠኪ ኮይነ ገለ ኢልዋ ካብኡ ሂወት ከዓ እሳስ ከምኡ እየ ኢላቶ ካብኡ ፈሪሃ ከረድአካ ትሄዲ ኢላቶ እንታ ክትረድእኒ ካብዚ ላዕሊ ስታይ ክትረድእኒ ኢልዋ ማነሲ ኣብዚስ መረጃ ነይሩ ንኣኻ ንእምን እየ መረጃ ክወስድ እየ ኣትየ ኢላቶ ናምንታይ መረጃ ክትወስድ መፂኻ ናምንታይ መረጃ ኣስልክ ውፅእ በቃ ኢልዋ ትሄዲ ኢላቶ ካብኡ ውፅእ ኢልዋ ገንጨር ኢሉ ማለት እዩ ካብኡ ወፅያ ካብኡ ምሳ ምስ መፀት ካብኡ ሃረን ማለት እዩ እንታይ ተፈጢሩ ኣነ ተረድእኒ ትኽእል ዶ ኢልዎ ካብኡ ዛጓሎ ሃና ማለት እዩ ኣረን ኳዕ ናብ ቤተሰብና ብድሓን መፀኻ እጃመይ ተዋፅአኛ ኺኢላ ሓዲጋቶም ትኸደ ሃናለ ማለት እዩ ካብኡ ትሄዲ በቃ ይቅርታ መጀመርያ ከምዚ ስለነገርናካስ ይቅርታ ይብሎ ካብኡ ሂወት መፀቢል ኣይ ችግር የብሊ ስለዚ ትገድ ካብኡ ኣረና መፀቢል ኣይ ፀገም የብሊ ኣነ ንኣኻትኩም ዝሕግዘኩም ነገር ተሃልዩ ፀገም የብሊ ክሕግዘኩም ይኽእል እየ ይብሎም ኣረን ማለት እዩ ምንም ትሕግዘና ነገርሲ የብልካይ ግን ብዙ ነገርዚ ይቅርታ ትብሎም ይብል ትሄዲ ማለት እዩ ካብኡ ሂወት መፀቢላ ትሄዲ ደጊምካ ካብዚ ሓደ ኣካል ኢና ምንም ፀገምስ የብሊ ስለሱ ሰይትገደስ ዳሕና እዩ ምንም እይብል ገለ ትብሎም ካብኡ በቃ እሺ ንኸይድ ዳሕና ሓደር ይብሎ ትሄዲ ማለት እዩ ካብኡ ዳሕና ሓደር ኢሎም ኩሎም ይወፁ ካብኡ በይኒ ይቐርብቲ ገዛ ማለት እዩ ካብኡ ናብ ጓለይ ይኸድ ትሄዲ ካብኡ የልዕላ ጓለይ ተለዓሊ ኢላ ሃና ጓለይ ኢሊ ተዋግዕ እንትኽእል ኢልዋ እሺ ፀገም የብሊ የባየ ኢላቶ ካብኡ በይ ደስ ሓቢሉ ይቅርታ ስለ ንወቕዖኽሲ ይቅርታ ግበርለይ ይብላ ንምንታይ ይቅርታ ትብለናኸ ኢላቶ ኣብለይ ግበርክዮሲ ስለ ንወቕዖኽ ኢልዋ ይፀፊዕዋ ነይሩ ቅድሚኡ ማለት እዩ ስለ ዝወቕዖኽሲ ይቅርታ ግበርለይ ይብላ ካብኡ ሰላም ፀቢላስ ንህዚ ብቻ ድኻ ይቅርታ ትጥይቐኒ ኣለኻ ትብሎሞ እይዋ እንታይ ትብልኻ ኣነ ትረድአኒ ይብላ ትሄዲ ኩሉ ግዜ እኮ ኢኻ ኣነ ማዕረ ዝፀውኻስ ብልብኻ ኣዳሚፅካኒ ትፈልጥ እየ ካብኡ ሓደ ነገር ዶ ክጥይቐካ ኢላቶ እሺ ጠይቕኒ ፀገም የብሊ ኢልዋ ንምንታይ ኢኻ ካብየ ላዕለሲ ንፈሪሃስ ተኣምን ትብሎ ማለት እዩ እዚ ንበሃል ነገርሲ የለይ ገለ ይብላ ትሄዲ እኛም በይታ ኸይኑ ኣብዚ ገዛ ጋሻ ክመፅእ ከሎሲ መን እያ ሰራሕተኛ መን እያ በዓልቲ ገዛሲ ኣይትፍለጥ ኩለናስ ማዕረ ኢኻ ትርእየና ገለ ትብሎ ሃና ማለት እዩ ምፍታይ ይፈትያ እየ ከሕዲ ኣነ እውን ይፈትዋ እየ ሰብ እውን ትፈትወና እየ ንኣኽለሲ ይፈትዩክ እየ ድኸስ መተክእታ ኢኺ ይብላ ማለት እዩ መተክእታ ድኻ ትብለኻ ኣባየ ኢላቶ እወ ኢልዋ ኣድኸሲ በይነ እየኾነት ሓዲጋት ንኸይዳ ንኣኺ ሓዲጋ እያ ኸይዳ መተክእታ ይኽስኺ ብጣዕሚ እየ ዝፈትውክ ይብላ እሞ ግን ብኣፍካ ትዛረበይ ብተግባር ተርእየኒ ግን ንንወይን እዩ ኢላቶ ከመይ ማለት እዩ ይብላ ንኣየሲ ከም ጌፊ ኢኻ ትርእየኒ ገለ ትብሎም ጌፊ እንታይ ማለትክ እዩ ገለ ይብላ ኣነ ክጥነስ ከለኹሲ ሓኻይመ ይኾነ ምስ ዓብየንሲ ከምፅእ ይኽእል እዩ እናተባህልኩ ናሃለኹም ቆልዓ ስለ ትፈቱ ነበርካ ነስኻ በኣኻ ሰንኪ ካብኡ ይወለድ ገለ ተባሂሉ ኣነ ተወሊደ ብድሕሪኡ ኣደይ መይታ ኣነ ከም ዘይተወለድኩ ግን ብፍቕሪ ትነብሩ ነይርኩም ኢኹም ስለዚ ብኡ ምክንያት ንኣየ ትፈትየኒ ኢላቶ በቃ ካዝ ከይትዛረብ ቆስለይ ትጉድእኒ ይብላ ትሄዲ ሓቂ ፀወይኻሲ ገላግለኒ ገለ ትብሎ ካብኡሲ እስኺ ብዙሕ ነገር እኛ ዘይትፈልጥ እየ ነገርስ ብዙሕ እኘኪ ስለዚ ሲ ትፈልጥ እየ ሰይደሊ ገለ ይብላ መፅወይኒ ገለ ትብሎ እሳ ከዓ እስኺ ትፈልጥ እየ ነለክ ነገርሲ በቃ ንኣኽስ ብጣዕሚ እየ ዝፈትወኪ ኢሉ ካብኡ ሕቑፍ ኣቢሉ ዳሕና ሓደር ኢሉ ሓዲጉ ይኸድ ማለት እዩ ካብኡ ሂወት ከዓ ናብ ናወዳ ናብ ንኣረን ገዛ ትኸድሞ እዩ ገዛኻ ዓፂኻ ደቀስ ተኸድናካሲ ኣየሰምዕ ኢልካ ገለ ኢላቶ ናስሓቐትዋ እንታይ ትስሕቐለኺ ኢልዋ ስማዒ ደ ተኸንካ ስጋ ሓዝለይ ደቀስ ገላቶ ንኣኸና ትፅብቕ ነይረ ኣነ ከም ንመፅእ ርግጠኛ ነርካ ማለት ድዩ ኢላቶ እዋ ከም ትመፅስ ርግጠኛ እየ ነይረ ንክተብርህርለ እየ ናትፅብቕኩ ነይረ ኢላስ ማለት እዩ እንታይ እየኸብርሃልካ ኸ ኢላቶ ይትቐልዲ ሂወት ስለዚ ህዚ ተፈጠረሲ ክተረድእንስ ይደሊ እየ ኢላቶ ሃውስ ግልፂ እኮ እዩ ሰራሕተኛ ሲ ናኻ መፅያ ካብኡ መንጉኡ ኣርኪና እያ ገለ ትብሎ ማለት እዩ ሂወት ኣይትቐልዲ ናይ ክኢድ ከም ዘለዋሲ የርግጠኛ እየ ገለ ይብላ ማለት እዩ
ንምንታይ ከምዚ ትልን ለኻ ገለቱ ሎሞ ምኽንያት ሲ ቆልዓ ኣስረያ እየ ኢልዋሶ ከውሃ ሪኢኻ እያኻድ ኢላቶሳ ማለት እዩ እሞ ቆልዓ ኸቆንጀል እያ ኢላቶ ኣይትቐልዲ ቆልዓ እሲ ከምዚ ትገብር ቆልዓ ሲ ኾነቲ ግን ናይ ክኢድ ከም ዘለዋ ለ ብጣዕሚ ርግጠኛ እየ ገዛስ ከይተዓፂልክኒ ኢኽ ብግዜ ይብላሱ ማለት እዩ እዋ ታመተይ የናድደካ ኣሎ እዛ ሰራሕተኛ ካብዚ ገዛ ክነውፅኣ ሓሲብና ኢና ረሲዕኻ እየ ድኻ ኢላቶ ኣይ የረሳሕወይ ግን ንምንታይ ብከምዚ ገይልዋ ማለት እዩ ካውስ ስልኪ ከውግዕሲ ሰሚዓትኒ ኢላቶ ንምንታይ ስልኪ ኢልዋ ንሓሸት ስልኪ ሓሸ ምእንቲ ናብዚኣ ክትኣቲ መረጃ ወረቀት ናይ ካትራእስ ከም ነመጥኩ ከምኣ ገይረ ውግዐ ሰሚዓትኒ ንእትወስድ ከዓ ሰዓዓ መፅያ ካብኡ መንጎ ረኺብና እያ ንሕና ገለትውሎ ማለት እዩ ስለዚ ሲ እስኽና ውግዕኺ ስለ ሰምዐትክ እያ ናብዙ ገዛእትያኛ ማለት እዩ ኢልዋ እወ ንቕሕቲ እያ ቆልዓ ገለ ኢላቶ ማለት እዩ ካልእ ጥይቐን ነገርኛ ካዲ ገለትውሎ ኣየብል ኢልዋ በል ብደንቢ ጌርካ ደቅስ ናጋ ስራሕና ንጅምረሉ እዩ ገለትውሎ ማለት እዩ ካብኡ ከምኡ ኢላቶ ዳሕና ሓደር ኢላቶ ትኸድ ካብኡ ፈሪሃ ከዓ ኣቑሑና ኣቑሓ ምሕፃብ ተኣትሞ ካብኡ ሂወት ትኸዳ ሂወት ከይዳታ ካብኡስ ዝወደይሲ ከምዚ ጌርካ ከም ዝፈትኽየስ የፈለጥኪ ነይረ ኢላታ እሱ ኣነ ከምዘይ ገበርኩ ንኡ ኢላ ከምዘይ ኣተኽኽስ ብደንቢ ትፈልጥ ኢኺ ኢላታ ፈሪሃ ማለት ፀገም የውሊ ኩሉ ነገር ክወፅእ እዩ ሓቅሲ ተሓቢኣ ኣይትቐሪ ትወፅእ እያ መዓልቲ ይወስድ እምበይ ተሓቅስ ትወፅእ እያ ትብላ ፈሪሃ ማለት እዩ ከምዚ ንበሃል ነገር የለይ እሱ ኢልካ እዩ ትብላ ሂወት ማለት እሱ ክትርኢ ኢኺ ግዜኡ ምስ ኣኸለ ትርኢ ኢኺ ትብላ ፈሪሃ እሞ እቲኣ ከዓ እንታይ ግዜ ትልኺ ግዜ ከምዘይብልክ ሰይትፈልጥ ኢድኺ ኢላታ እንታይ ትብላ ፈሪሃ እሞ ንጎ ተልዒልክ ስለትኸድሲ ሕዝስ ቃልጢፍኪ ክትትርቅስ ይሕሽ ገለ ትብላ ማለት እዩ ካብኡ ሂወት ማይ ትሰቲ እሞ ንሃዝኛ ማይ ከዓ ዝተፈለየ እዩ ኢላታ ኸይዳ ማለት እዩ ካብኡ ፈሪሃ ከዓ በቃ ናጋ ክትከድ ኢላታ ትነብኽያታ ተኣቲ ከይዳ ኣብዚ መደቀሲኣ ኮይና እዛ እንትን ወረቐት እኒኦ ሒዛ ትበክ ማለት እዩ ካብኡ ሂወት ናብ መድቀሳ ትኸድ ካብኡ ይድቅሱ ገለ እሞ ራሲ ኣውየት ይዲ ካብኡ ዝተኻንካ ዘይትድቅስ ትብሎ እሞ ኣይ በቃ ስለዞም ቆልዑሲ ይጭነቕልኹ ገለ ይብላ እሞ ንምንታይ እዩ ዘነንን ቆልዑት ልምለኻ ንሓንቲ ጓልካ ጓለለይ ትብል ገለ ትብሎ ካብኡስ በቃ ፈሪሃ ዝገበረቶሲ ምእማን እየ ኣውየኙ ምእማን ኣዊን ገለ ይብላ ካብኡስ ሳኻዕ መፀቢላስ ዚሲ ካብ ሰራሕተኛ ንግበር ነገር እዩ በቃ ነሎ እዩ ገለ ትብሎ ሰራሕተኛታትስ ከም እየን ገለ ትብሎ እሞ ሂወት ስለ ስርዓት ገይሪ ይብላ ማለት እዩ ተይደል ፍቅር ኣይትናደድ ኣነ ለካ ኣለኹሲ ንኩሎም ይኾንኩይ ስለ ፈሪሃ ስለ ሰራሕተኛ እየ ዘውግዕካ ኣለኹ ትብሎ እሞ ወላሳ ስለትኾነ ሲ ኣጓጎ ይኾነ ከምኡ ክበሃልስ የውሊ ገለ ይብላ ተይዲ ኮይኑ እየግባው ዘይኾነ ኸ ዝገበረቶሲ ብዓይንኻ ርኢኻኛ ኸ ኢላቶ ስማ ብዓይነ ርኢያ ይብላ እሱ ማለት እዩ ቆልዓ እሲ ረእያ ጨዋስ ይኾንቲ ገለ ትብሎ እሞ ኣይ ስለይኾነ ነገር የምንኘስ በቃ ፈሪሃስ እንታይ እያ ከምዚ ገይራስ እንታይ ኮይና ገለ ይጨንቕንኛ ገለ ይብላ እሞ እዚ እኮ እንታይ እዩ ነሎ እዩ ገለ ትብላ እሞ ሕዚ እንታይ ትሓስብ ለኻ ኢላቶ ስለመን ኢልዋ ስለ ፈሪሃ እንታይ ክሓስብ ሞዴል ኢልዋ እዚ ደኣ ንጉሆ ደርሆ ኮይና ቆያ ዓላብኣይ ሒዛ ኣውፂኻ ትሰዳ ትብሎ ከባረራ ይብላ እወ ተባረራ ትብሎ ካብኡ ግን ሲ ንብዙሕ ዓመታት ሰብ ዝገዛ እያ ንብዙሕ ዓመታት ሲ ወላ ኣብዚ ገዛ ትቀመጥ እሞ ጓልካ ይኾንቲ ኢላቶ ግን እኮ ከም ጓል እየ ዝሪኣ ኢልዋ ከም ጓል እየ ዝሪኣ ዝበሃል ካህዚ ይቕረ ትብሎ ካብኡ ከዓ ሲ ሞሲ ምኸይድ ገዛስ የብላይ ይብላ እሞ በብሰሙኑ ናብ ኣቦይ ናብ ወልዲ ናለትኸድላ ገዛስ ገዛ ይኾነ ድዩሲ ትብሎ ሂወት ማለት እዩ ካብኡ ተይዲ ገራእቲኒ በቃ ሂወት ይብላ እሞ ዋ ተይዲ ኣብዚ ገዛ ክእዩ ከም ገዛ ክረእዩ ድብልከኒ ኢኸ ትብሎ ማለት እዩ ወስማ ገዛ ክእዩ ከም ገዛ ክረእዩ ካብኡ ኣረንጉን ጭምርሲ ገዙ እዩ ይብላ እሞ ግን ካብዚሲ ምስዚስ መን ኣጋናንይዎ ገለ ይብላ እሞ ብደንብ እምበር የገናንዮ ትብለሳ ከምዚ ዓይነት ነገር ሪአ ትውፃእ ኢለካ ኣበይኻ ንስኻ ከመየን ሓፈረ ሰብ እኮ የለይ ትብሎ ማለት እዩ ሂወት ፈሊጣ እያ ጌ ክተውፃእ ስለ እንደለየት ማለት እዩ ኣረንሲ ማዕርኽ እንደይ ከም እንደበሮ ኢላቶ ናብ መን ክድኺ ኣረን ደቢርዎ ኢልዋ እወ ብጣዕሚ እዩ ከፊእዎኛ ገለ ኢላቶ ማለት እዩ ክናግሮ ንባዕሉስ ፍቃደኛ ይኾነኝ ገለ ኢላቶ ማዕርኽ እንደዚ ይብላስ ትሙቴድ ማለት እዩ እወ በቃ ምንጋርሲ ኣይ እንትን የናግረን ኢላቶ በቃ ሰላም ኩንኮን ተለልኻ ንሕናሲ ዘቆልዓ ሰውፃእ እያ ገለ ትብሎ ካብኡ እሺ ይብላ በቃ ትውፃእ ኢኻ ገለ ኢላቶ ትሕጎስ ማለት እዩ በቃ ብንግህኡ ተላዒልና ዘንቲ ሓዝት ሒዝና ቅርሻ ሂብና ኣውፂእና ንሰዳ ኢና ገለ ትብሎ በቃ እሺ ዝደቅስ ዳሕና ሓደር ይብላ ካብኡ ይድቅሱ ከዓ መንጉ ፍቅረኛ ኣይድብል
كأس بزليت زيس مني دولة الكل يلقى كأس أدي لا تمخني أكو إيدن جزء أدي لا تو موقع يدا قال يلقى أي سؤال هذا كنت اللي تمدرتها تقينا يدا ولا قالت لهم وي هاوي أنا خبلا قليلة أنا خوقع قليلة هاي تقم يقول لي عليك وقع يقلا ما العليا الشيلة خاول علت بلا مي هلو دية لا تمرتي فريت أجين فقرني أينيو شو كالي تدي شو كالي هلو تقول فريدة قاعد دحر أو شو كان لو خينا خدو ولا لا قالت المي كأوتو تدخل أو زنا وطريقة محوي تقعد أو أخيدا توقع مالتي توقع أنا أدخل كأوز فقرني أنا متى كم زي قاعد كدول كقلا خدول الكايل الخيلاته خدول الكايل كنت يدول كل قالي ولا ما كأوسي أدي لما خني يلهم بي يرك يصير ينير مس أي كأوس تاي يخول نيرة كدحرز خمسة أخيتك كأوسي زا دسيرت نيا قالنا الخنور كسرحت نياسي أنا قاعد خبار الرأي قالنا على التوقعة جيزة خي وصدت كوز ألن بي بقى بدن بس فليتات النية سخز جازات واسياسك كل نجار قليل كونيكمو قلتي دي أي سمع عنذر يا خمدست أي مجات غير يانيو كفتنا حسوك ولا على سي كالينيو زجاجين نز قرا معلتك أخود يقالنا علت بس فقرني أتوقع مالتيو كأمن قوت هاي تقمني دي لا تيد مالتي ها زي ما جوال شو بلاتا أي دنجز مالتي أي من مسقم يلي قليلات ويز الشما قلة مع زي خوز ساي وصين قلت لا مالتيو كأوفر هاوز مدك أسي أخويناتك مي بقى أنا سي كم جرى إياه خمسي من نقول كوانا جر لي ليس كوز جزا خبارر كم جرى إياه نالتك مالتي زخان السئل ناريت مالتي بقى علامة كيس أخوص كوز جزا سيوز تيدي تنادي ديو هزي قلنا هنا خيدس بقى بس هنا خزارة ولني قلنا لخ عسالس كتجاخج خنية ناوزي خونا خنقتينا نتيد خمسيهم لا خالي اختو لمجا خالي اخوني نجر بقى تاين قورو أملاك يردني بقى هزبق نلت ممارس زن فايل كيدس كرخوانا لني تبل مالتي خاو ناوزا فايل كتكديا ناوزو ود مالتي خاخ حاطة ما نيلو دقي ما خاخ هيو تغين كده خي مني يخدق سييبلا كأولا لدقي ما خاخ حاطة خاو طلع لي خافتا مالتيو تايس كبر لخوزي لوه كاو دفع بلات تسمع زعزو بلات بتعينا خدخي لوه أنا ما تعيتيه جنس خايد دخاي خمطعي زيخونكم ساعة سيك تصارف الخنية خمسي خس ولا سفت نايكو جزائي خلوة سقعتها مالتي لات تايدا أخيل أحنت لي تسكلت جزاكم مزي خنية خي ويس سيلوة ويس تايلات فرحي ذكري لوة بتعامل نسأل قال غاتنا جركا جنك سأكاد اللي يلات سلا نجركني يغني اللي لوة جنت أخذ لي خيلي يلوة مالتي كاو دفع بلاتا كاو نوز فيل ملاش آتيا كاو أرلشا سيناتا كأنا أي صوين مي أنا نفلت تخين خاكية قليل مي بقى بنخا صويني وكعها هاني قالت له مالتي كاك زي خونكسي أو زي كم دليل يخزي كده ليلوا أي سما بإذني سمعي جاية أو زي كم نلس فليت أيرات كفتن حسوك ولا على سيوا يا أخي قليل مي مالت الزمع هو حشت ينيري لطا يينا وزي سأجا من نخطأ تريا خمس جيرة بزخنا غلطي في ردك يلوه كأسنن سخاتهم ستايخم تولا مالتي نن مني خمس سخاتهم تولا خم ورقات العلب اللي يوا ما تايزي لاتا سمعنا أنجو خلنا نجنزينا نسرح لنا زموزنيو جزا سخيت فلت يمي إن أينا ون يتفلت إنه سلزي كوز جزا ستوز إيز حشيله أنا وز جزا سينا من نمكرشي سيد اللي وسد اللي تنكات ولا زورقات نسودت لنا نتاي كم زجر كتون الخيلات أنا اسمي ما يفلتي ويكعس لنا حزن كني خوان أنا سوزي جزاسي لما نسب حق زير اللي وسد اللي ورقتك قالت له أمي كونه حسوك ولا علي درق خويك عا فرح خيلوه رأي أو زجزا كلنا أو زجزا للناس نغرشينا سلازي لاتا سلازي ما بزح جنزي كله خيلوه كأو جنزي أو بورقات مالتيو كأو تقبله كأوس رئته بزح وقع سمعك أيه جين كل خان جنزة نجزاء يا خواني حدا سبب نلبونا نأمر إلسي زيو هذه دنني الكالعلة ولا زار قدر يعطاني را دنني الكالعلة إلا تسأل فتدخل مالتي تنا زام حدريتا ناجي دخن جنزة خات جزات لين لخي السمس كدت مالتي زان ورقة العيل دنني لي العلا مالتي
كأو دقاسي أو يويا خما إلى صريفات دقاسي أو يوم السالة بقى شنفلال كوينا كل اللي جات بالله كأو من سلا نخون كيخسخنا أي كم ذلك تصرف النقال يله كأو لسه الحريقة تخد مالتي خاو سحيب لا يا كم ذات رجال لهم يخونه مالتيو كأو يرجع كان نجرك يا مزيه سلمت أخذت النجر النتولا سلمت أخاهم جيت نجر كنيلوا نايكوي تفلتني سخا سيدة تفلتني أخذت ولا السالة مالتيو ስለዚህ ኣነ እውን ይፈልጠኪ ስኹን ይትፈልጥኒ ኣብ ዝገዛስ ንምውፃእሲ ንምንታይ ኢኸ ፈሪሕኻ ማዕርኽ እንደዚ ፈሪሕ እያኛ ኸሲ ተዝል ንኾንኪ ኢኺ ኢልዋ እስኻ ይርድአካ ኢላቶ በቃ ክሰምዕ ሲደሊ እያ ወይ ከዓ ኢልዋ ወይ ከዓ ታ ኢላቶ እው ኢለ ኩሎም ከም ዝእክቦ ክገብራ እየ ኢልዋ ቃልድኻሲ ኣየስሕቕ ኢላቶ ካብኡ ኸሪአኪ ኢልዋ እንታይ ኢኻ ተሪአኒ ኸኢላቶ ዋዒላ ከም ፀዊ ስኽ ብቻ ምኽንያት ድለይ ይብላ ካብኡ ምልስ ኢላ ቃልደኛ ትብሎ ካብኡ ይብል كاس أتحمل تخيلات تماس يوم استعينا نولم تولا مالتي كهزن قرني ولا تأيي خنا قركات ولا بقى يفلتي سخمني ختا أخذ وين نقالي ولا مي كأو خيدا أزتر أسا خفتين مالتي خاوس سلا خير وخفي يتبيك لغية ولا سخاقن بتعم درأسوي خيلات بقى تأيي خنا قركات قالت ولا ما أما تأس أخي غامل كم زماز أخذ ويني ناقن زوس أقامي ولي تقدسوا اللي ويلوه ست عوابي عيز خوني لات مالت هفتام نيرك مالت ديلوا السو داسو نسرح سي هفتام ميد خاي نفلي خواني قالت ولا مالتيو كابو هو التاريخ خميلة خمز مزات قالت على أنسي ولدي بس ولدي يخونكي باطيح قالي لا تخاو بس حوات كده ما باطيح خلوه بس حواتي ونخونكي بس قولعو زعاوي اللي بقزاي باطيحة ولا كاو عباي تلشن نيرا كاو شافتو ونيقنياتني كاو بس أي بازحيات سلبيت سوك خزيات كديلات إلواس مالتي وزياتني أدي كم زموتت أبيدو ما خمزلو حنت والعخاء كم زلاتو زياتني أجن خيوم دمي ولا مي ندعي لاتو ندعي مالت كوغنيا وينخن كاو خمنا لت بزعوات تعاوي أقلت زيام مي كاو يحزن السم كاو نعيلو كاو حوقفي بلا مي كاو بقى خمايلت ساترقس مالتي زخبرت سحيبو خدني بلا خاوس خا بقى هم ايلم دقيسن حديرا مالتي كان غتل على هاريا كدانا زناري تخدينا دقيساس كاو تلعلا نغو توصيلا نيراس ها ويرو خمزي لس كوصي خيلي جليلا تمليسا خدانا تغير مالتي كدانا غيا زانا لا توصخاو بتو طقام فريها نالت بتقوم كيداس نما تخاتياس ماي قريحه تمليسا هوصيا كاغا ختوصري تبل تمسو دقيسن بحدا كاو دنجي زازا برጭቆ شو بيلاتا دنجي زمتل علم ساتمله مالتي كاو حمشاي كفال يغصل مالتي يا كم تريوم لخمكم كاو يغصل ناس قاع مطرشا سلرخم وبطعم يا زمسكن شير سبسكرايب كومنت ونصحف لي فوتيكم سلت كاتاتل وبطعم يا زمسكن يغني لي